ሰላም ንኹልኹም ሰማዕቲ። እዚ ጽሑፍ እዚ ኣቐዲሙ ዝወጸ ኮይኑ ኣብ ዌብሳይታት ማለት ብድምጺ ስለ ዘይተቓልሐ፣ ኣብዚ እዋን እዚ ድማ ዝያዳ ህዝብና ድምጺ ይከታተል ስለ ዘሎ፣ እንደገና ብድምጺ ደረጃ ዝደግሞ ዘለኹ እዩ። ኣርእስቱ ፖለቲካዊ ማራቶን ኤርትራዊ መንእሰይ ይብል። ፖለቲካዊ ማራቶን ኤርትራዊ መንእሰይ፣ ሚያዝያ 27 2019፣ ረዲ ክፍለ ባሻይ። ታሪኽ ከም ዝሕብረና ብ490 ቅድሚ ልደተ ክርስቶስ፣ 490 BC፣ ንወረራ ፈሪሳውያን ማለት ፔርሽያንስ ኣብ ምክልኻል ኣብ ዝተገብረ ኲናት ኣቴናውያን ንዘመዝገብዎ ዓወት ንኸበስር ፊዲፒደስ ዝተባህለ ግሪኻዊ ካብ ከባቢ ማራቶን ናብ ኣቴንያ 25 ማይልስ ድሕሪ ምጉያይ ብድኻም ላህሊሁ ዝዓረፈሉ ናይ ጅግንነት ተዘክሮ እዩ። ስለዚ ዓወታት እውን ይትረፍ ኣብ ውግእ ተሳቲፍካ ብስራት ንምዝርጋሕ እውን ዝኽፈል ዕዳ ከም ዘሎ ታሪኽ ይነግረና። እቶም ንታሪኽ ዘዋስኑን ዝዝንግዑን ዘሊሎሞ ዝሓልፉን ክዘልዎ ዝህቅኑን ኣብ ቅልውላው ናይ መንነት ማለት ክራይሲስ ኦፍ ኣይደንቲቲ ዘንከባልሉ ድኹማን እዮም። መለኽቲ ስርዓታትን ደድሕሪኦም ጎተት ዝብሉ ከዳዓትን ኣብ ናይ መንነት ሸገርገርን ዘይቀዋሚ ኣተሓሳስባን ዝነብሩ እንዳ ኣልቦ ሃገር ኣልቦ ናይ መዋቲ ማለት ሞሪባንድ ፖለቲካ ሰበኽሳግማት እዮም። ኢሳያስ ኣፈወርቅ ሓደ ካብዞም ኣብ ላዕሊ ዝተጠቕሱ ኣጻብዕ ስለ ዝኾነ ብናይ መንነት ቅልውላው ዝሳቐ ናይ ኤርትራ ሕማም መንሽሮ ኮይኑ ተጋሂዱ ኣሎ። ኢሳያስ ኤርትራዊ ክኸውን ፈታቲኑ ኣይሰርሓሉን። ትግራዋይ ክኸውን ብዙሕ ፋሕተርተር ኢሉ ይርሓሰና ዝብሎ ኣይረኸበን። ኢትዮጵያዊ ክኸውን ኣግሂዱ ጨሪሑ ኣይሰለጦን። ስለዚ እቲ ቅድሚ ሕጂ ኣብ ጽሑፋተይ መለኽቲ ዓዲ የብሎምን ኢሳያስከ ኢለ ዓዲ ከም ዘይብሉ ዘብራህክዎ ኣብ ቦትኡ ኣሎ ማለት እዩ። ዝያዳ ንምብራህ ኢሳያስን ሰዓብቱን ብናይ መንነት ቅልውላው ዝሳቐዩ ኣብ ናይ ዕንወት፣ ሕፍረት፣ ናይ ሕልና ቤት ማእሰርቲ፣ ሞት ወዘተረፈ ማራቶን ዝቀዳደሙ ሕሱራት ምዃኖም ብፍላይ ኣብዚ እዋንዚ ብሩህ ኮይኑ ኣሎ። ናይ መንነት ቅልውላው ምንጭታቱ ብዙሕ እዩ። ኣብ ግዜ ህጻንነትካ ዝውህለል ኣብ እዋኑ ከተምልጠሉ ዘይትኽእል ዘይቅዱው ኣነባባርን ኣተዓባብያን፣ ካብ ዘይስልጡን ሕብረተሰብ ዝምንጩ ዘይምዕቡል ህዝባዊ ጸለመ፣ ኣብ ግዜ ንእስነትካ ካብ ዝተፈላለዩ ምንጭታት ኣብ ኣእምሮኻ ዝጽፈ ካብ ባዕልኻ ዘይተበገሰ ዕላማ ቀዳሞት ዓሌታውን ወገናውን ሃይማኖታውን መስፍናዊ ጸጊዕ፣ ኣብ ብሱል ዕድሜኻ እተማዕብሎ ዘይርጉእ ቅሳነት ኣልቦ ብሕቱው ተጠራጣሪ መንፈስን ህልኻዊ ስጉምትታትን ዝያድኡን የጠቓልል። ኢሳያስ በዞም ዝተባህሉ ረቋሒታት ዝኣክል ኣእምሮኡ ዝተሞቕሐ ፍጥረት እዩ። መለኽቲ ስርዓታት ኩሎም ተመሳሳሊ ሽግር ኣለዎም። ብኸምዚ ዝኣመሰለ ሕማም ዝሳቐ ሰብ ብዝኾነ ይኹን ኩምራ ናይ ሃብቲ ወይ ኩምራ ናይ ስልጣን ዝዓግብ ኣይኮነን። ስለዚ ኸኣዩ ንመለኽቲ ይኣኽለኒ ስለ ዘይፈልጡ ይኣኽለኩም ክበሃሉ ግድን ዝኸውን። እዚ ኣብ ላዕሊ ዘሎ ታሪኻዊ ምንጻፍ ኮይኑ፣ እቲ ንዓይ እዋናዊ ኣገዳስነት ገይረ ዝወስዶ ግን፣ እቲ ከም ኣርእስቲ ተጠቒመሉ ዘለኹ ፖለቲካዊ ማራቶን ኤርትራዊ መንእሰይ እዩ። ኣብ ዝሓለፈ ዓንቀጸይ ትውልዲ ነብሪ ጎልጎል ኢለ ዝሰመኽዎ፣ ማለት ቺታ ጀነሬሽን፣ ክንደይ ማይል ወይ ክንደይ ኪሎ ሜትር እዩ ክጎዪ? እንታይ እዩኸ ከበስር? ንመን እዩኸ ዘበስር? ርሕቀት ወይ ቅርበት ናይ ፖለቲካዊ ማራቶን መዐቀኒኡ ማይል ወይ ኪሎ ሜትር ኣይኮነን። እቲ ወሳኒ ነጥቢ ነቲ ኣብቲ ማራቶን ዘሎ ፖለቲካዊ ሕልኽልኽ ክሳዕ ክንደይ ተረዲእካዮን ተዳሊኻሉን ኣለኻ እዩ። ነዚ ነገር እዚ ንምፍታሽ መጀመርያ ክውንነትካ ምፍታሽ ኣገዳሲ እዩ። ምሁራዊ ዓቕሚ ሃገር፣ ዓቕሚ ክኢላ ሰራሕተኛ፣ ዓቕሚ ሰብ ንብረት፣ ሃገራዊ ምንጭታት ዕብየትን ህንጻን ሃገር ተበታቲኑ ኣብ ዘለወሉ እዋን፣ ጉዕዞና ካበይ ናበይ ምዃኑ ክርድኣናን ግምት ክህበናን ይኽእል እዩ። እወ፣ ኤርትራዊ ዓቕሚ ፈቐድኡ ተበታቲኑ፣ Eritrean Power Resource Dispersal፣ ብጋሻ ውሕጅ ዝኾነ ሰብኣዊ ዓቕምታት ኣብ ዝትከኣሉ ዘሎ ግዜ፣ ርሕቀት ፖለቲካዊ ማራቶን ነብሪ ጎልጎል ኤርትራ፣ ማለት መንእሰይ፣ ክሳዕ ክንደይ ምዃኑ ኣብ ኣእምሮና ክሰኣል ይኽእል እዩ። ርሑቕ ከይከድና፣ ክውንነት ኤርትራ ምስ ክውንነት ሃገራት ኣፍሪቃ ብሓፈሻ፣ ምስ ክውንነት ጎረቤትና ሱዳን ከኣ ብፍላይ ክንመዝኖ እንተፈቲንና፣ ኣጸቢቑ ክበርሃልና ይኽእል። ኣነባባር ህዝቢ ሱዳን መብዛሕትኡ ከተማዊ ስለ ዝኾነ፣ ምስ ዕዳጋ ዘለዎ ቅርበት ካብ ሕብረተሰብ ኤርትራ ንላዕሊ እዩ። እዚ ማለት ናይ ዕዳጋ ቀጨውጨው ንህዝቢ ሱዳን ዝያዳ ካብ ንህዝቢ ኤርትራ ይስምዖ ማለት እዩ። ብዝሒ ምሁራት ሱዳን ብዓቐን ይኹን ብዓይነት ታሪኻዊ ዕድል ስለ ዘጋጠሞም፣ ኣብ ውሽጢ ሃገር ይኹን ኣብ ወጻኢ ካብ ናይ ኤርትራ ንላዕሊ ጸብለል ዝበሉ እዮም። ተመክሮ ወተሃደራት ሱዳን ካብ ተራ ክሳዕ ጀነራላት ብኸፊል ህዝባዊ ጠባይ ዘጠቓልል እዩ። ንጀነራል ስዋር ኣደሃብ ምዝካርን እዚ ሕጂ ዘሎ ዘይርጉእ ባህራሪ ውረድ ደይብ ናይ ጀነራላትን ንባዕሉ ምስ ህዝባዊ ንሕስያን ፍርሃትን ዝተኣሳሰረ ጠባያት ከም ዘለዎም ይሕብር። እዚ ክውንነት እዚ ንሰላማዊ ሰልፍታት ስለ ዘተባብዕ፣ ነቲ ማራቶን ናይ ሱዳናዊ መንእሰይ ግዜ ከም ዘይወስድን ጽንዓት ከም ዝህልዎን ይገብር። ናይ ሱዳን ክውንነት ካብ ውሽጢ ሃገር ነቒሉ ንግዳማዊ ዓቕሚ ዝጽውዕ እዩ። ናይ ኤርትራ ፖለቲካዊ ክውንነት ካብ ግዳም ንውሽጢ ጸልዩ ውሽጣዊ ናይ ስጉምቲ ውሳኔ ዝጽበ እዩ። እዚ ክውንነት እዚ ነቲ ናይ ነብሪ ጎልጎል ማራቶን ክሳዕ ክንደይ ውረድ ደይብ ይፈጥረሉ ኣብ ግምት ከነእቱ ይግብኣና። ኤርትራዊ ነባር ወለዶ፣ ማለት ናተይ ወለዶ፣ ምሁራቱ ዋላ ትሕዞ ጸኒሓዊ ሕማም ይሃልዎም ብዘየገድስ፣ ፖለቲካዊ ንጥፈታቶም ልሙስ ወይ ዝሕቱል እዩ። ብኣንጻሩ ናይ ሱዳን ምሁራት ትሕዞ ጸኒሓዊ ሕማሞም እንዳሃለወ ከሎ፣ ነቲ ሓድሽ ወለዶ ንምድጋፍ ንጡፋት እዮም። እዚ ክውንነት ናይ ሱዳን ነቲ መንእሰይ ወለዶ ናብ ዴሞክራሲያዊ ራእይ ንኸድህብ ሸውሃት ይኸፍተሉ። በዚ ምኽንያት እዚ ኸኣ እዩ ኣብዚ እዋን እዚ መንእሰይ ሱዳን ብመብጽዓ ወተሃደራት ክዓግብ ዘይከኣለ። ኣብ ኣልጀርያ ዝኸይድ ዘሎ ክውንነት ምስ ናይ ሱዳን ይመሳሰል እዩ። ቡተፈሊካ ወረቐት ናይ ስልጣን ምርካብ ከቐብል ዝጽግሞ መራሒ ድሕሪ ምውራዱ፣ ህዝቢ ኣልጀርያ ከም መባእታዊ ስጉምቲ እምበር ከም ዕግበታዊ መደምደምታ ኣይወሰዶን። ስለ ዝኾነ ድማ ገና እቲ ውግእ ኣይተዛዘመን ብማለት ቃልሱ ይቕጽል ኣሎ። ኣብ ኤርትራ ነዚ ዝተዳለወ ኣእምሮ ኣይሰሰነን። ስለዚ እቶም ቀዳሞት ከምዚ ኸማይ ተዓደይቲ ምዃንና ክንፈልጥ ይግባእ። እዚ ዕዳ እዚ ኸኣ ነዚ ኤርትራዊ ነብሪ ጎልጎል ፖለቲካዊ ዕጥቂ ምልጋስ እዩ። መንእሰይ ኤርትራ ናይ ግብጺ፣ ናይ ሊብያ፣ ናይ ሶርያ፣ ናይ ዒራቕ፣ ናይ የመን ወዘተረፈ ርሑቕ ከይከድና ኣፍሪቃውን ማእከላይ ምብራቓውን ሸንኮለል ማለት ተሓድሶ መለኽቲ ደጋምነት ከየጋጥሞ እግረ እግሩ እንዳሰዓብና ክንምልምሎ ከድልየና እዩ። ኣብ ዲሞክራሲያዊ መስርሕ ምንቅስቓሳዊ ተርእዮን ፓርታዊ ተርእዮን ብመድረኻዊ ጠለብ ፈላሊና ክንርድኦም ይግባእ። ህዝባዊ ምንቅስቓስ ናይ ሓባር እዋናዊ ወፈራ ክኸውን ከሎ፣ ፓርታዊ ህይወት ግን ኣብ ዴሞክራሲያዊ መስርሕ ዘለኣለማዊ ናይ ኣነ ይበልጽ ውድድር ወይ ቅድድም እዩ። ስለዚ ኸኣ እዩ ህዝባዊ ምንቅስቓስ ኣብ ሓደ ውሱን መድረኽ ህዝባዊ ጠለብ ኣብ ዘድልየሉ እዋን ከም ህቦብላ ማለት ፖለቲካዊ ሱናሚ ኮይኑ ንመለኽቲ ዓቕሎም ዘጽብበሎምን ኢዶም ክህቡ ኸኣ ዝግደዱን። ንኹሉ ግን ስጡም ውደባ ስለ ዘድልዮ፣ ኤርትራዊ ነብሪ ጎልጎል ኣብ ጭርሖን ዓውዓውታ ናይ ሕርቃንን ተወሲኑ ክተርፍ የብሉን። እዚ ማራቶን ናይ ኤርትራዊ መንእሰይ ንፖለቲካዊ ኣግእዞ ዝዓለመ እንተ ደኣ ኮይኑ፣ ካብ ኑዲ ፖለቲካዊ ትሕዝቶ ነጻ ክኸውን የድሊ። እዚ ማለት ካብ ምርኩሰኛ ተጸባይነት ግዳማዊ ሓይልታት፣ ማለት ካብቲ ንሃገራት ኣፍሪቃ ዝረመሰ ህይወት ሓድሽ መግዛእቲ፣ ኔኦኮሎኒያሊዝም፣ ነጻ ክኸውን ኣለዎ። ድልየት መራሕቲ ምስ ድልየት ህዝቢ ዘይተኣሳሰር ስርዓታት ኣኽቲሙ፣ ብሓድሽ ስርዓት ምዕባሌ ናይ ምትእስሳር መራሕትን ረብሓ ህዝብን ክትካእ ከሎ እዩ ሰውራ ወይ መሰረታዊ ለውጢ ተኻይዱ ክበሃል ዝከኣል። ይኣክል ነጸላ መንደቕ ጥራይ ኣይኮነን። ይኣክል ድርብ መንደቕ ኮይኑ፣ ንስርዓት ኢሳያስ ምውዳቕ ጥራይ ዘይኮነስ፣ ነቲ ድሑርን ቁሸታዊ ትሕዞ ጸኒሓዊ ጻህያይ ፖለቲካዊ እንታይነት ደንበ ተቓውሞ እውን መንቁስካ ናብ ደረት ምድርባይ ዘጠቓለለ ምዃኑ፣ እዚ መንእሰይ ኤርትራ ኣጻርዩ ክፈልጦ ከም ዘለዎ ክንገብር ኣለና። እዚ ክውንነት እዚ እዩ ነቲ እንታይነት ባህሪ ማራቶን መንእሰይ ኤርትራ ክሕብረና ዝኽእል። ሎሚ ብንቕሓት እምበር ብሃሰሰ ለባም ንዑናይ ጥራይ ዘዋጽእ መገሻ ኣይኮነን። ነባር ምሁራት ሽማግለታት፣ ማለት ናተይ ወለዶ፣ ኣብ ናይ ቀረባ እዋን መደረታቶም ማዕረ ኤርትራ ባህርያዊ ሃብቲ ከም ዘይብላ ገይሮም ዘቕርቡ ኣለዉ። እዚኣቶም ንኣበሃህላ ሃጸይ ሃይለ ስላሴ ኤርትራ መሬታ እምበር ህዝባ ዘድልየና ኣይኮነን ዝብል ታሪኻዊ ሰነድ እውን ከስተብህልሉ ዘይከኣሉ፣ ኣብ ዝፈሸለን ዝኣረገን ኣበሃህላ ዝነብሩ፣ ንሰውራና ዘነኣእሱ፣ ንብረትና ዝግምጥሉ፣ ዘይተበጽሐ ጠለባት ዝሓልሙ፣ ኣብ ጽግዕተኛ ፖለቲካዊ ኣተሓሳስባ ዝተቐየዱ ናይ ፖለቲካዊ ራእይ ዘኽታማት ስለ ዝኾኑ፣ መንእሰይ ብሽም ምሁር ክፍሊ መንነቶም ክዝንግዕ ከም ዘይብሉ ዝከኣለና መኸተ ከነካይድ ኣለና። ዋእ! ኤርትራ ባህርያዊ ጸጋታት እንድሕር ዘይብላ፣ ጸላእትና ንህዝብና ኣጽኒቶም ንመሬትናን ባሕርናን ክጎብጡ እንታይ ጸደፍደፍ ዘብል ኣለዎም? ብሩህ ስለ ዝኾነ፣ ካብዚ ንላዕሊ ክውጥጥ ግዜ የብለይን። እዝን ወዲ ከምዝን ኣብ ግምት ብምእታው፣ ፖለቲካዊ ማራቶን መንእሰይ ኤርትራ፣ ማለት ነብሪ ጎልጎል ኤርትራ፣ ጥራይ ጉያ ክኸውን የብሉን። እዚ ማለት ውድቀት ኢሳያስ ንመንእሰይና፣ ማለት ነቲ ተካእ ሓይሊ ሃንደበታዊ፣ ስፖንታኒዮስ፣ ክኸውን ኣይግባእን። ኣብዚ እዋንዚ መንእሰይና ንስርዓት ኢሳያስን ዝለዓሉን ዝተሓቱን መሻርኽቱን፣ ንስርዓት ዶክተር ኣቢን ዝነኣሱን ዝዓበዩን ኣማኸርቱን ውሽጣዊ ኢትዮጵያዊ ክውንነት ክቕበሎም ስለ ዘይከኣለ፣ ዘይርጉእ ፖለቲካዊ ህይወት ኢትዮጵያ ሓደ ካብቲ መቐጸልታ ኣፍሪቃዊ ድሕረታት ኣመራርሓ፣ ድሕረታዊ ኣመራርሓ ከም ምዃኑ መጠን፣ ዕንቅፋት ናይ ምዕባሌ ቀርኒ ኣፍሪቃ ኮይኑ ኣሎ። በዚ ኣብ ላዕሊ ዝተጠቕሰ ምኽንያት ድማ፣ ኤርትራዊ መንእሰይ ዝወሓዘ እንተወሓዘ፣ ኢትዮጵያ ንኤርትራውያን መሰጋገሪ እምኒ፣ ስቴፒንግ ስቶን፣ ካብ ምዃን ሓሊፋ ካልእ ትርጉም የብላን። ምኽንያቱ ኢትዮጵያ ንመንእሰያታ ከተዕቁብ ዘይከኣለት፣ ንመንእሰይ ኤርትራ ከተሳሲ ክውንነታ ዘይፈቕደላ ምዃኑ ስዉር ፖለቲካዊ ሃለዋት ኣይኮነን። ብመጽናዕታዊ ጸብጻብ እኳ ኣየቕርቦ እምበር፣ ኢትዮጵያውያን ስደተኛታት ካብ ኤርትራውያን ንላዕሊ ዘርኢ ምድሪ ዓለም ኮይኖም ከም ዘለዉ ከከባቢኻ ብምርኣይ ክግመት ዝከኣል እዩ። እምበኣር፣ ዕጥቂ መንእሰይ ኤርትራ ነዚ ኩሉ ዝጠቐስክዎ ኣብ ግምት ብምእታው፣ ንዘለዎ ፖለቲካዊ ማራቶን ብትሕዝቶን ውደባዊ ቅርጻን ኣሰንዩ፣ ምስቲ ኣካሉ ዝኾነ ሰራዊት ምክልኻል ኤርትራ ጠበቓ ውጹዓት ክኾነና እንጽበዮ ብምትእስሳር፣ ነቲ ዕማም ናይ ለውጢ ጥምጥም ሓዝ ኣይትግደፍ ክተሓሓዞ እንዳተላበኹን እንዳተሓባበርኩን፣ በዛ ብግዜ በዓል ወዲ ዓሊ ብጥሪ 28 2003 ዝደረስኩዋ ሰራዊትና ጠበቓ ውጹዓት እትብል ግጥመይ ኣሰንየ፣ ርሑስ ድሮ ጉንበት 24 በዓል ሃገራዊ ነጻነት ኤርትራ ብማለት ክፋነወኩም እየ። ሰራዊትና ጠበቓ ውጹዓት፣ ጥሪ 28 2003፣ ረድኢ ክፍለ ባሻይ። ጠሓሒሳ እምኒ መደረጋሕ፣ ቀሪብካ እምበር ከተብላ ወጋሕ፣ ኣታ ኾዓዒታ ዓቢ ፍራዛ፣ ቀሪብካ እምበር ከተርሕዎ ገዛ። ኣንታ ዘይርበሽ ርጉእ መንፈስ፣ ማህጸን ጅግና ቀሪቡ ክድበስ። ጠበቓ ውጹዓት ኣበካቶ፣ ብበሪኽ ዝጅምር ዝባን ፎርቶ። ፈዳይ ሕነ ከም ነብሪ ዝውንጨፍ፣ ይትረፍ ቀትሪ ብለይቲ ዘይዕንቀፍ። ወራስ ንእዲ በዓል ጻዕዳ ማእሲ፣ ንስኻስ ክትስእን መደቀሲ። ኣንታ ፈታዊ ህዝቡ በዓል ወኒ፣ ሓንቲ ዝማሕልኡ ትሕረመኒ። ምእንቲ ሃገሩ ደም ዝነብዕ፣ ንመስዋእቲ ዝፍርም ኣጻብዕ። እንካ ብላዕ ተበሉ ኣኽለኒ፣ ትቕድሞ ብረተይ ሃቡኒ። ስለ ህዝቡ ኣርሒቑ ዝጥምት፣ እንካ ተኩስ ተበሉ ዝጭምት። ሰራዊት ሃገረይ በዓል ስረ፣ ተሰካማይ ኣርዑት ማዕረ ማዕረ። መስዋእቲ እንተርከበ መጸዋዕታ፣ ሃገርካ ተፍርዮም መተካእታ። መስለኹ ዘይስእን ለዃኺቶ፣ ኣንቃዕሪርካ ኣቲኻያ ፎርቶ። ዓቐበት ደይብካ ካብ ትኣትዎ፣ ቁልቁለት ደኣ እሞ እንታይ ኣለዎ? ኣንታ ጓህሪ ሰራዎ ናይ ዓድና፣ ቆሪርና ጸኒሕናስ ኣሚቑካና። ሕጸስ ኣስሚዕካና ምስ ናፍቖት፣ መርዓ ድማ ጽባሕ ምስ ሕጽኖት። ኣንታ ስየ ለይለይ ጠጣዓለ፣ ንግደትካ ቀሪቡ ተሓምበለ። ጎደና ሓርነት ተዓዘቢ፣ ፎርቶ እኮ በጺሑ ዋሕስ ህዝቢ። መንእሰይ ሃገረይ በዓል ወኒ፣ ከም ተርክብ መዓስ ጠፊኡኒ። ጀጋኑኻ ዝሰፈሩ ብታሕቲ፣ ባዕልኻ ትሰርሖ እቲ ሓወልቲ። ኤርትራ ሃገረይ በራኽ ዋላ፣ ተቐዲሓ ዘይትጎድል ዒላ። ከይሓወየ ናይ ቅድም በሰላ፣ ኣብ ውሽጢ እንድዩ ጸኒሑ ሓበላ። ተሃራፊት ኣንቲ መርዓት ሕንኪ፣ ኣብታ ሕጽኖት ክትዓይንኪ። በዓልቲ እድያት ጽቡቕ ዒላም፣ ሰዋ ድያ ትወልድ ፈራይት ላም። ይትረፍ ህግደፍ ናይ ውሻጠ መፍለስ፣ ደርጊ ኣባሪርክዮ ከም ዘይምለስ። ትወልድዮም ዝናር ዝዕጠቑ፣ ከም ፍረ ጨው ጸላእቲ ዘሕቅቑ። ህግደፍ ዶብ ክሕንጽጽ ሓሶት ሕልሙ፣ ወኪልና ክኸውን ሓኽሊ ድሙ። ስንቂ ህግደፍ ጥራዩ ተሪፉ፣ መሶብ ኣህባይ ኮይኑ ቁልቁል ኣፉ። ጅግና ሰራዊትና እንድዩ ነቢሑ፣ ስዉእ ዝነቓንቕ መቓልሑ። ኣንታ ዋሕስ ህዝቡ ሰፊሕ ልቡ፣ ፈዲሕካዮም ብዶብ ዘሳብቡ። ፍሽኽታ ሃበኒ ስኒ ርበ፣ ጸባ ለዋህ ጸጊቡ ዝዓበ፣ ዴሞክራሲ ንዓኻ ትጽበ፣ ኣርእየኒ ግዜ ከየርከበ። ሰናይ ቅነ። ኣብ ርክብ። ረዲ ክፍለ ባሻይ።